ሕራይ እምበኣር ሕጂ ድማ ከመይ ጌርና ኢና ፕሪንተር ገዚእና ምስ ኮምፒውተርና ኣላጊብና ክንጥቀመላ እንኽእል? ወይ ናይ ስራሕ ፕሪንተር ትህልወና ወይ ኣብ ገዛና ትህልወና፣ ምስ ኮምፒውተርና ኣላጊብና ከመይ ጌርና ኢና ፋይላትና፣ ዶክመንትናትና ናብ ሃርድ ኮፒ ፕሪንት ጌርና ክነውፅኣላ ንኽእል ዝብል ኢና ክንርኢ። ሕጂ ፕሪንተራት ኣዝየን ብዙሓት ምዃነን ኣብ ዝሓለፈ ትምህርትታት ተማሂርና ኣለና። ኣብዚ ቻነልና እውን ቪድዮ ሰሪሕና ኣለና። ንዑ ኣትዮም ክትርእይዎ ትኽእሉ ኢኹም። ሕጂ እተን ፕሪንተራት ብUSB ኬብል ጌርካ ኢኻ ተላግበን። ብፍላይ እዘን ሓደሽቲ ዝመፃ ዘለዋ ኩላተን ከምኡ እየን። እቲ ናይ ቀደም ዝነበራ ፓራለል ፖርት ዝበሃል ነይሩ፣ ሕጂ ግን ዳርጋ ተሪፈን ስለ ዝኾና ብUSB ፖርት ጌርና ምስ ፕሪንተርና ነላግበን እሞ ነታ ፕሪንተር ንውልዓ። ሕጂ ምስ ወላዕናያ እታ ኮምፒውተርና ምስታ ፕሪንተር ቀጥታዊ ሌላ ኣይትምስርትን እያ ማለት እዩ። ሕጂ ነዚ ክንገብር ኣብ ሴቲንግስ ኣቲና ሓደ ሓደ ክንገብሮ ዘለና ነገራት ኣሎ ማለት እዩ። እሱ ከዓኒ እቲ ቀዳማይ እታ ፕሪንተር ሓደ ምስ ኣላገብናያ ኣውቶማቲካሊ ፋይንድ ፕሪንተር ምስ በልናያ በታ ኮምፒውተርና፣ እታ ኮምፒውተርና ትረኽባ እሞ ኢሚዲየትሊ ክትሰርሕ ትጅምር እያ። እዚ ሕጂ ብዙሕ ፀገም ዘይፈጥረልና ማለት እዩ። እቲ ካልኣይ ከዓኒ እታ ፕሪንተር ምስ መፀት እቲ ምስኣ ዝመፅእ ድራይቨር ዝበሃል ሲዲ ኣሎ። ንዑ ምስ ፅዒንካ ኢኻ ነታ ኮምፒውተርካ ምስታ ፕሪንተር ተዋሃሂዳ ንክትሰርሕ የኽእላ ማለት እዩ። ሕጂ እዚ ከዓ እቲ ካልኣይ መንገዲ ማለት እዩ። ስለዚ እንታይ ክብለኩም ደልየ፣ ዝኾነ ፕሪንተር ኣምፂኹም ስለ ዘላገብኩሞ ምስ ኮምፒውተርኩም ክሰርሓልኩም እዩ ማለት ኣይኮነን ማለት እዩ። ክሰርሕ ዝኽእል ኣሎ፣ እቲ ከይሰርሕ ዝኽእል ድማኒ ድራይቨር ዝበሃል ዝፀዓን ነገር ሶፍትዌር ስለ ዘሎ ንዑ ፅዒንካ ኢኻ ክትስርሖ ትኽእል ማለት እዩ። ቀፂልካ እንታይ ኢኻ ትገብር? እታ ኮምፒውተርካ ተወሊዓ ከም ዘላ ኣረጋግፅ መጀመርታ። ብድሕሪኡ እታ ፕሪንተርካ ምስታ ኮምፒውተርካ ብUSB ኬብል ጌርካ ተላግባ። ሳልሳይ እታ ፕሪንተር ንወልዓያ፣ እታ ፕሪንተር ንወልዓ ማለት እዩ። ብድሕሪኡ ኣብዚ ስታርት ኢልና ሴቲንግስ ንኣቱ። ኣብ ሴቲንግስ ምስ ኣተና ዲቫይስስ ትብል ኣብዚ ኦፕሽን ኣላትና፣ ኣብዚኣ ንኣቱ። ኣብዚኣ ዲቫይስ ትብል ኦፕሽን ምስ ኣተና በዚ ፀጋም ወገን ትርእይዎ ዘለኹም ፕሪንተርስ ኤንድ ስካነርስ ዝብል ኦፕሽን ኣለና፣ ኣብዚኣ ንኣቱ ማለት እዩ። ብድሕሪኡ እታ ፕሪንተርና ኣብዚ ኢና ኣድ ፕሪንተር ኦር ስካነር ንብላ ማለት እዩ። ተረዲኣትኩም ኣላ? ኣብዚኣ መፂና ሽዑ ኣድ ፕሪንተር ኦር ስካነር ክንብላ ኢና። ሕጂ ከምዚ ትርእይዋ ዘለኹም ኣነ ሓንቲ USB ኬብል ፕሪንተረይ ኣላጊበያ ኣለኹ ማለት እዩ። እዚ ሕጂ ኢሚዲየትሊ ኣብዚ ረኺባታ ኣላ ነታ ፕሪንተር ትርእይዋ ዘለኹም ዴስክጀት 845C ትብል ረኺባ ኣላ ማለት። ግን እንታይ ትሓተኒ ኣላ? ድራይቨር ኢዝ ኣንኣቬይላብል ትብል ኣላ። ሕጂ ከምዚኣ እንድሕር ጥራይ ሓቲታትኩም እታ ፕሪንተር ረኺባታ ኣላ። ስለዚ እንታይ ኢና ንገብር? ኣብዚ ድራይቨር እቲ ምስኣ ተፃዕነ ዝመፀ ሲዲ ኣብ ኮምፒውተርና የእቲና ንፅዕኖ ማለት እዩ። ብድሕሪኡ ፕሪንት ክንገብር ፀገም ዝበሃል ኣይህልወናን እዩ ማለት እዩ። እታ ካልኣይቲ ከዓኒ ኣብዚ ኣድ ፕሪንት ምስ በልኩማ እታ ፕሪንተርኩም ድሕር ደኣ ዘይረኺባታ ኣብዚ ትኣትዉ እሞ፣ ናተይ ረኺባታ ኣላ። ድሕር ዘይረኺባታ ግን ኣብዚ ኣድ ፕሪንተር ምስ በልኩማ እንድሕር ደኣ ስኢናታ ኣብዚኣ ክሊክ ትገብሩ፣ እዚኣ ክትመፀልኩም እያ። ኣድ ፕሪንተር ምስ መፀትልኩም ኣብዚ ሕጂ ብነትወርክ እንድሕር ደኣ ትሰርሕ ኮይና እታ ፕሪንተር ኣብዚ ኢኹም ክትመርፁ። ዋየርለስ ፕሪንተር ገለ እንድሕር ኮይና ኸ ኣብዚ ክትመርፁ ኢኹም። ብገመድ እንድሕር ኣላጊብኩማ ግን እዛ መወዳእታ ዘላ ኣድ ኤ ሎካል ፕሪንተር ኦር ነትወርክ ፕሪንተር ትብል ዘላ እዚኣ መሪፅኩም ኔክስት ትብልዋ ማለት እዩ። ብድሕሪኡ ብUSB ኬብል ኣላጊብናያ ስለ ዘለና ኣብዚ እንታይ ንመርፅ? እዚኣ USB 001 ገለ ትብል ዘላ መወዳእታ ንዓ መሪፅና ኔክስት ንብላ ማለት እዩ። ብድሕሪኡ ኣብዚ ረትሪቭ ክትገብረልና እያ እቲ ዘለዉ እቲ ዓይነታት ናይታ ፕሪንተር ኣብዚ ከተምፃልና እያ። ሕጂ ካኖን እንድሕር ኮይና ኣብዚ ካኖን ትኣትዉ እሞ እታ ፕሪንተርኩም እንታይ ዓይነት ምዃና ሽዑ ኣብዚ ትደልይዋ። ንኣብነት እዚኣ እንድሕር ደኣ ኮይና ናተይ ኣብዚኣ ኣትየ ኔክስት ትብላ ማለት እዩ። ተረዲኣትኩም? እዚ ሽዑ ሽማ እዩ። ኔክስት ኢለ ሽዑ ባዕላ ኢንስታል ክትገብሮ ክትጅምር እያ። ሕጂ እዚ ክብለኩም ከለኹ እታ ፕሪንተር ትርእይዋ ኣለኹም ኣድ ጌራታ ኣላ። ኣብዚ ሼር ክትገብሩዋ እንድሕር ደሊኹም ምስ ካልእ ሰብ ሼር ክትገብሩዋ ትኽእሉ ኢኹም። እንድሕር ዘይደሊኹም ከዓ ዶ ኖት ሼር ትብልዋ። ኔክስት ምስ በልና ሽዑ ኣብዚኣ ፕሪንት ቴስት ፔጅ ኢልኩም ትፍትኑዋ እታ ፕሪንተርኩም ትሰርሕ ኣላን ኣይትሰርሕን፣ ኮኔክት ኮይና ኣላ ኣይኮነትን፣ በዚኣ ክትፍትኑዋ ትኽእሉ ኢኹም ማለት እዩ። ድሕሪ እዚኣ ፊኒሽ ኢልካ ምውዳእ እያ። ሽዑ እታ ፕሪንተርኩም ኣብዚ ክትመፅእ እያ፣ ኢሚዲየትሊ ክትሰርሕ ክትጅምር እያ ማለት እዩ። ተረዲኣትኩም? ስለዚ ከምዚኣ ጌርኩም ኢኹም ዝኾነ ፕሪንተር ኮኔክት ጌርኩም ምስ ኮምፒውተርኩም ክተስርሕዎ ትኽእሉ። ሕጂ ኣነ እዚኣ ስቕ ኢለ ዘእተኽዋ ስለ ዝኾነት ኣብኡ ከለኹ ሪሙቭ ዲቫይስ ክብላ እየ። ኣብዚ ሪሙቭ ኢለ ከልግሳ እየ ማለት እዩ። እዚኣ ግን ሓቀኛ ፕሪንተር እያ ነይራ። ኣንፎርቹነትሊ እቲ ድራይቨር ስለ ዘይብለይ ኣነ እቲ ድራይቨር ፅዒነ ከርእየኩም ኣይከኣልኩን ኣለኹ ማለት እዩ። ተመሳሳሊ ስካነር እንድሕር ኣላትኩም ከዓኒ ብተመሳሳሊ መንገዲ እታ ስካነር ከዓ ኣብዚኣ ኣቲኹም ኣብዚኣ ኣድ ዲቫይስ ኢልኩም ክስታይ ትገብሯ ማለት እዩ፣ ተእትውዋ ማለት እዩ። ቀፂልና ንምሃሮ ትምህርቲ ከመይ ጌርና ኢና ላይብረሪ ንሰርሕ ዝብል እዩ። መጀመርታ ኣብዛ ፋይል ኤክስፕሎረር ንኣቱ። ፋይል ኤክስፕሎረር ምስ ወላዕናያ ኣብዚ ላይብረሪ ትብል ተፀኒሓትና ፅቡቕ፣ እንድሕር ዘየላ ግን ኣብዛ ቪው ትብል ንኣቱ እሞ ቀፂልና ኣብዛ ናቪጌሽን ፔን ኣብኣ ዳውን ኣሮ ኣላ፣ ንዓኣ ክሊክ ምስ ገበርናያ ኣብዚ እንታይ ንብላ ሾው ላይብረሪስ ዝብል ባተን ኣላትና፣ ነዚኣ ክሊክ ንገብራ። ብድሕሪኡ እንታይ ክትመፀና እያ መሲልኩም? እዚኣ ደሓን እዚኣ ክዓፅወልኩም እሞ እዚኣ ከዓ ክንዓፅዋ ክርዳእና መታን ኣብዚ ላይብረሪስ ትብል ክትመፀኩም እያ። እዚኣ ትርእይዋ ዘለኹም እዚኣ እዚአን እየን እተን ላይብረሪስ ማለት እዩ። ሕጂ ዶክመንትስ ላይብረሪ እንድሕር ዳ ወሊዕናያ ናብቲ ማይ ዶክመንትስ ናትና ንኣቱ። ሕጂ እዝን እዚ ዘሎ ዶክመንትስን ዘ ሴም እዩ፣ ሓደ እዩ። ሕጂ ኣብዚ ዶክመንትስ ክንኣቱ ንኽእል። ኣብ ሚውዚክ እንድሕር ኣቲና እቲ ሚውዚክ ፎልደርና ንሪኦ፣ ፒክቸር ኣለና ኣብዚ፣ ቪዲዮስ ፎልደር ድማ ኣለና ማለት እዩ። ሕጂ እዚአን እተን ዘለዋ ዲፎልት ላይብረሪስ እየን። ሕጂ ንሕና ከመይ ጌርና ኣብዚ ካልእ ሓድሽ ላይብረሪ እንድሕር ደኣ ክንከፍት ደሊና ኣብዚኣ ላይብረሪ ትብል ዘላ ራይት ክሊክ ንገብር። ራይት ክሊክ ምስ ገበርና ኣብዚኣ እንታይ ትብል ኣላትና? ኒው ትብል ኣላ። ኒው ምስ በልና ኣብዚ ሕጂ ላይብረሪ ትብል ኣላ። ነዛ ላይብረሪ ክሊክ ንገብራ እሞ ሕጂ ሽም ንህባ ኣብዚ። ንኣብነት ኣነ ሕጂ ናይ ዶክመንትስ ዘቐምጠሉ ኣለኒ፣ ናይ ደርፊ ዘቐምጠሉ ኣለኒ፣ ናይ ስእሊ ዘቐምጠሉ፣ ናይ ቪድዮ ዘቐምጠሉ ላይብረሪ ኣለኒ። ሕጂ ናይ ወርክ ወይ ድማ ናይ ስራሕ ፋይላት እየ ዘቐምጠሉ ሓደ ናይ ወርክ ላይብረሪ ክሰርሕ ኣብዚ ንኣብነት ወርክ ክብላ እየ ማለት እዩ። ኢንተር ፀቅጥ። ሕጂ ትሪእዎ ኣለኹም ናይ ወርክ ወይ ድማ ናይ ስራሕ ፋይላት እየ ዘቐምጠሉ ኣብዚ ሓደ ላይብረሪ ከፊተ ኣለኹ ማለት እዩ። ትሪእዎ ኣለኹም እዚአን እተን ኣብኡ ዝነበራ እየን። ሕጂ ከዓ እንታይ ከፊተ ኣነ? ወርክ ትብል ከፊተ ኣለኹ። ሕጂ ብዛ ወርክ ይኣቱ። ሕጂ ወርክ ላይብረሪ ኢዝ ኤምፕቲ ይብለኒ ኣሎ ማለት እዩ። ኣብዚ ሕጂ ክሰርሕ እንድሕር ኮይነ ሓድሽ ፎልደር ክኸፍት ክኽእል ኣለኒ። ኢንክሉድ ፎልደር ብላ። ሽዑ ካብዚ እቲ ናይ ስራሕ ፋይላተይ ዘለኒ ወይ ድማ ዘቐምጠሉ ፎልደር ይሕብራ ማለት እዩ። ኣነ ሕጂ ሓንቲ ዝሰራሕኽዋ ነይራ ኣብዚ ዶክመንትስ፣ ኣብዚኣ ኢምፖርታንት ፋይልስ ኣብዚ እየ ዝሰርሖ ነይረ ኩሉ ፋይላተይ ማለት እዩ። ነዚኣ ኢንክሉድ ፎልደር እብላ። ሕጂ ትሪእዎ ኣለኹም ኣብ ትሕቲ ናይ ወርክ ላይብረሪ እንታይ ኣምፅኣትለይ ኣላ? እቲ ዝጥቀመሉ ዝነበርኩ ኢምፖርታንት ፋይልስ ኢለ ኣብዚ እቲ ዝሰርሓሉ ዝነበርኩ ኣምፅኣትለይ ኣላ ማለት እዩ። ናይ ወርክ ፋይላተይ ዘቐምጠሉ ካልእ ካልእ ዝሰርሓሉ ነገራት ኣብዚ ኣምፅኣትለይ ኣላ ማለት እዩ። ሕጂ ኣብዚ ብተመሳሳሊ ኣብዚ ወርክ ላይብረሪ ካልእ ፎልደር ከፊትና ድማ ክንሰርሕ ከዓ ንኽእል ኢና ማለት እዩ። ኣብዚ ካልእ ፎልደር ይኸፍት እሞኒ ንኣብነት ናይ ቢዝነስ ዶክመንተይ ከዓ ኣብዚ ዘቐምጦ ክእል እየ። ከምዚ እናገበርኩ ሕጂ ኩሉ እዚ ኣብዚ ልክዕ ከምዚ ቪድዮታተይ ኣብዚ እንድሕር ደኣ ዘቐምጦ ኮይነ፣ ስእልታተይ ኣብዚ እንድሕር ዘቐምጦ ኮይነ፣ እቲ ናይ ወርክ ፋይላተይ ድማ ናይ ስራሕ ዝምልከት ከዓኒ ኣብዚ ከዓ ናተይ ካልእ ላይብረሪ ከፊተ ክሰርሕ ይኽእል ማለት እዩ። ሕጂ እንድሕር ካልእ ላይብረሪ ክትውስኹ ደሊኹም ከዓ ዘ ሴም ቲንግ ኣብዚኣ ራይት ክሊክ ግብር ኣቢልኩም ኒው ትብልዋ፣ ላይብረሪ ትብልዋ። ሽዑ ኣብዚ ናይቲ ላይብረሪ ዝኾነ ከዓ ሽም ትህብዋ ማለት እዩ። ንኣብነት ብዛዕባ ትሬኒንግ ዝምልከቱ ዝሰርሖም ነገራት ሓደ ላይብረሪ ዝኸፍት ማለት እዩ። ብዛዕባ ናይ ትሬኒንግ ዝምልከት ዝሰርሖ ነገራት ኣብዚ የእቱ። ሽዑ ኢንክሉድ ፎልደር ኢለ እቲ ናይ ትሬኒንግ ዝሰርሓሉ ዶክመንት ፎልደራተይ ድማ ኣብዚ ኢንክሉድ ይገብሮ ማለት እዩ። ሕጂ ከምዚ እናገበርኩም ዝተፈላለዩ ላይብረሪስ እናሰራሕኩም ኦርጋናይዝ ክትገብሮ ትኽእሉ ኢኹም ኩሉ ፋይላትኩም ማለት እዩ።